ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት ኣብዚ ቻነል እዚ ድማ ልምቲ ጋሻ ወይ ዕድምቲ ሒዘልኩም መፂአ ኣለኹ። ካብቲ ከምቲ ንቡር ኣብ ጎኒ ጎኒ ኮይንና ዘይኮንና፣ ሎሚ ካብ ናይ ኣሽሓት ናይ ማይ ኪሎ ሜተራት ርሒቕና፣ ግን ሳላ ቴክኖሎጂ ድማ ብሓደ ተራኺብና ኣለና። ሶ ሎሚ ንርእዮ ኣርእስቲ ዝያዳ ቲቲና ብስራሕ ምኽንያት ንስዊድን ጌሻ ነይራ። ኣጋጣሚ ንሳ ኣብዚ ክትመፅእ ከላ ድማ ኣነ መገሻ ብስራሕ ከይደ። ስለዚ ንሓውሲ ልዕሊ ወርሒ ዝኸውን ክንራኸብ ኣይከኣልናን። ስለዚ እቲ ምፍልላይ፣ ኣካላዊ ምፍልላይ ኣብ ህይወት ናይ ፍቕሪ ይኹን ናይ ሓዳር ፅቡቕ ጎንታቱን ሕማቕ ጎንታቱን ክንድህስስ ኢና። መጀመርያ ግን ቲቲና ዌልካም ኣብዚ ሾው። ከመይ ኣለኺ? ከመይ ትኾኒ? መጀመርታ ከመይ ቀኒኻ ክብለካ ንዓኻ መጀመርያ ምሳይ ስለ ዘለኻ ኣብዚ፣ ከመይ ኣለኻ? ኖርማል እኮ ምስቲ ተዓዘብቲ እውን ብሓደ ኢና ዘለና ክንብል ንኽእል ኢና። ከመይ ቀኒኻ? ፅቡቕ ቀኒኻ ክትከውን ተስፋ ገብር። ሓቂ ምዝራብ ናፊቐካ ኣለኹ ግን ደሓን። ከምኡ ድማ ተኸታተልትና ከመይ ኣለኹም? ከመይ ትኾኑ? ፅቡቕ ክትህልዉ ተስፋ ገብር። ከምኡ ድማ ፅቡቕ ናይ ሳመር ግዜ ትሕልፉ ከም ዝህለኹም ከዓ ኣይጠራጠርን እየ እሞ ፅቡቕ ምጅማር ሳመር ድማ ይግበረልና ክብል ፈቱ። የስ፣ ኩሉ እቲ ኣነ ከምዚ ዝበልካዮ ከዓ ያ፣ ታንክ ዩ። ሶ ኣነ እውን ናፊቐኪ ኣለኹ። ኣይ ሆፕ ኣብዚ ቀረባ ክንራኸብ ቀሪብና ኣለና መስለኒ። ኦልራይት። ተስፋ ገብር ተተመሊስካ ማለት እዩ። ኦፍ ኮርስ። ኦኬ፣ መጀመርያ ሎሚ ክንሪኣ ደልየ ዘለኹ፣ መቸም ሓዳር ወይ ፍቕሪ ክበሃል ከሎ መብዛሕትኡ ግዜ ንሕና ንፈልጦ ኣብ ሓደ ቦታ፣ ኣብ ሓደ ገዛ፣ ኣብ ሓደ ቦታ ንነዊሕ እዋን፣ ንነዊሕ ሰዓታት ብሓደ ምንባር እንድዩ። ግን ሓደ ሓደ ግዜ ድማ ብዝኾነ ይኹን ምኽንያት ከምዚ ዓይነት ፍልልይ ከጋጥም ከሎ ወይ ድማ እቶም ንነዊሕ ዓመታት ተፈላልዮም ብዝኾነ ናይ ስደት ምኽንያት ኣብ ክልተ ዝተፈላለየ ዓድታት ኮይኖም ንዝነብሩ ዝነበሩ እውን ኣብ ናቶም ህይወት ኮይና ንሓፂር ግዜ ንሪኦ ኣለና። ሶ ምፍልላይ ወይ ከዓ ኣብ ጉዕዞ ፍቕሪ ከለኻ፣ ኣብ ሓዳር ከለኻ ተፈላለየ ካብ ዝተፈላለየ ቦታ ምንባር ከመይ ረኺብክዮ? ድሕሪ ኣይ ቲንክ 2 ዓመት ወይ ልዕሊኡ ቀፃሊ ብሓደ ፀኒሕና ኢና ንመጀመርያ ግዜ ከም ዝነብል ዘለና። ዕድመ ንኮቪድ ነዊሕ እዋን ንሰብ ከም ዘየንቀሳቐስ ገይርዎ ነይሩ። ሶ ከመይ ረኺብክዮ እስኺ እቲ ንዝተወሰነ ግዜ ሓውሲ ታይም ኣውት ክንብሎ ንኽእል ማለት እዩ? ብርግፅ እያ፣ ናይ ብሓቂ እዩ። ግን ቅድመይ ፀሓይ ስለ ዝረኣኻ ንዓኻ ክበካ ቅድም ትዕድል ደሓን። ኦልራይት፣ ያ፣ ኣድሓን ዘይቃላለም ክጅምር ይኽእል እየ። መጀመርያ ከምዚ እዋን ብሓደ ፀኒሕካ ክትፈላለ ከለኻ፣ ብፍላይ ድማ ከምዚ ናትና ህይወት ቆልዑ ዘለዎ ገለ ክኸውን ከሎ ቁሩብ ብድሆታት ይፈጥር እዩ። ሓቂ ንምዝራብ ሩቲን ዝለመድካዮ መንገዲ ኣለካ። ስራሕና እውን ብዙሕ ስለ ዝኾነ እቲ ንስኺ ከም ክፋል ናይቲ ናተይ ኩሉ ነገር ኣብ ብዙሕ ነገር ከም ትሕግዝኒ ይፈልጥ ነይረ። ስለዚ እቲ ፊዚካሊ ምእላይ ድሮ ተፅዕኖ ይፈጥር እዩ። ተለማሚድካ ኻ ሓደ ዓይነት ህይወት ንሳ ከምዚ ትገብር ኣነ ከምዚ ትገብር እናበልካ ስለ ዝፀናሕካ ኤቭሪቲንግ ናባኻ ክተርፍ ከሎ it's a little bit difficult። ግን እዚ እቲ ቀዳማይ ክልተ ሰለስተ መዓልቲ ጥራይ፣ ድሕሪኡ ሂውማን ቢንግስ ደቂ ሰባት ኣዳፕት ናይ ምግባር ክእለት ኣለና። ነገራት ካብቲ ዝነበርዎ ቅይር ክብሉ ከለዉ እቲ መጀመርያ እዮም ፀላዕላዕ ክብሉካ ዝኽእሉ፣ ድሕሪኡ ግን መብዛሕትኡ ግዜ ኣዳፕት ኢና ንገብር፣ ምስቲ ኩነታት ንሰማማዕ ኢና። That's very important። እቲ ቀደም ብዙሕ ንስኺ ትገብርልና ዝነበርኪ ሓለፋታት፣ ሓገዝ፣ ኩሉ ነገር ድሕሪ ነዊሕ እዋን እንታይ ይመስለካ? ከም ኖርማል ነገር፣ ተራ ነገር ኢኻ ትሪኦ። መዓስ ኢኻ ተስተውዕለሉ እቲ ፅባቐ፣ እቲ ፅቡቕ ነገሩ? እቲ ሰብ ምስ ተኣለየካ። ናይ ሆፕ እዚ ምፍልላይ ድማ ወይ ካብ ሓዳር ምፍልላይ ወይ ሞት ወይ ካልእ ከይኮነ ከሎ ቅልል ዝበለ ከምዚ ሕጂ ታይም ኣውት ወይ ቬኬሽን ድዩ ብስራሕ ሰብ ክንቀሳቐስ ከሎ that's exactly a good opportunity። እንታይ ዓይነት ሰብ ከም ዘሎ ምሳኻ፣ እንታይ ዓይነት ሰብ ይነብር ከም ዝነበረ፣ እንታይ ዓይነት ፀጋታትን ደገፋትን ስምዒታዊ ሓገዝን ከምኡ እውን እቲ ካልእ ዓይነት ሓገዛት ኣብ ህይወት ከም ዘለካ ንኽተስተውዕልን ንኽተስተንትንን ክብሪ ናይቶም ሰባት ንኽተለልን ሓጋዚ ኮይኑ ረኺበዮ። ነዊሕ ክቕፅል ይኽእል እየ፣ ብዙሕ ሪፍሌክሽን ስለ ዘለኒ፣ ግን ንዓኺ ከገልፈልክት መድረኽ። ከመይ ነይሩ ንዓኺ? ከመይ ረኺብክዮ? ብጣዕሚ ፅቡቕ ገሊፅካዮ። ሓቂ ዘረባ እቲ መጀመርታ እኮ ከምዚ ክትከይድ ኢልካ ስለ ትሓስብ፣ ብዙሕ ስራሓት ስለ ዘለካ ገለ ትሓስቦ ኢኻ። ሓቂ ዘረባ ከምዚ ታይም ኣውት ኣባና ብዙሕ ልሙድ ኮይኑ ኣይስማዓንን። ኣነ ሕጂ መጀመርታ ታይም ኣውት ዝሰማዕክዎ ንባዕሉ ካብ በዓል ዊል ስሚዝ እየ ሰሚዐዮ፣ ምስ በዓልቲ ቤቱ ከምኡ ጌርና ኣለና ገለ ኢሎምሲ ካብኦም እየ ሰሚዐዮ። ሕጂ ፅቡቕ ሓጋዚ ምዃኑ እውን ይዛረቡ ነይሮም። ኦኬ፣ ንሳቶም ኦልሬዲ ናብርኦም ፅቡቕ እንታይ ዝበሃል ዝገበሩ እዮም። ኣባና ግን ከምዚ ዝኸውንሲ ኣይመስለኒ ነይሩ፣ ከምዚ ከቢድ፣ ብፍላይ ክልቴኻ ኢንዲፐንደንት ተደይ ኮንካ፣ ብኩሉ ነገራትካ ዕዉት እንደዘይ ኮንካ፣ ወይ ብኩሉ ካብ ሓደ ዘይትፅበ፣ ናይ ሓደ ጥራይ ኣካል ጌርካ ትኸይድ እንተዘይ ኮንካ ጥራይ እዩ ዝመስለኒ ነይሩ። ግን ክሪኦ ከለኹ ካብዚ ምስ ከድኩ ሓቂ ዘረባ እቲ መጀመርታ ከም ዝበልካ ቀጨውጨው ይብለኒ ነይሩ። ምክንያቱ ንጎ ተሲእካ፣ ብፍላይ እቲ ዝኸድኩሉ ግዜስ በዓል ናታን ዝመፁሉ ግዜ ስለ ዝነበረ፣ እቲ ስኢለ እቲ መጀመርታ ዝሪኦ ዝነበርኩ ሰብ ንስኻን እቶም ደቀይን እዮም ነይሮም። ሕጂ ምስ ሰኣንክዎምስ ብጣዕሚ ብፍላይ እቲ ንግሆሲ ይስማዓካ ይገለ ነገር ክብድ ይብለካ፣ ከምዚ ናይ ምሽልሻው ዓይነት፣ ከምዚ እቲ ኩሉ ግዜ መዓልታዊ ትገብሮ ነበርካ ነገራትካሲ ንክትገብሮ ቁሩብ ንዓይ ቻለንጅ ይኾነኒ ነይሩ። ኣነ መጀመርታ ኣብ ስቶክሆልም ስለ ዝነበርኩ፣ ሓቂ ዘረባ ፅቡቅ ግዜ ሕሊፈ፣ ብጣዕሚ ፅቡቅ ግዜ ሕሊፈ። ግን ከምዚ ሃንደበት ድሕሪ 2 ዓመት ኢና ኣነ ክኸይድ እንታይ ዝበሃል ገይረ። ከምዚ ዝበልካዮ እዩ፣ ብዙሕ ፀጋታትካ ንክተንብብ፣ ብዙሕ ፀጋታትካ ንክትፈልጥ፣ ብፍላይ ካብቲ መፃምድትኻ፣ ካብ ደቅኻ፣ በዓል ናታን ዝገብርዎ ኩሉ ነገራትሲ ብሓቂ እየ ናፊቀዮም ነይረ። ምሻሎ ቀሊል ነገር ኣይኮነን። ብድሕረይ እውን ኣነ ምስ ከድኩ እውን ብዙሕ ነገራት ይሕግዙኻ ከም ዝነበሩ ስእሊ እውን ጌርኩም ትሰዱለይ ነይርኩም። ብጣዕሚ ይሕጎስ ነይረ። ኦልሬዲ ኣነ እቲ ኣካለይ ወፂኡ እምበር ንስኻትኩም ነንሕድሕድኩምሲ ፅቡቅ ጌርኩም ንክትሰርሑ፣ ኣነ ማለት ንክትሰርሑስ ብዙሕ ዕድላት ከም ዝረኸብኩም ኮይኑ እዩ ዝስማዓኒ። ንዓይ ግን ሓቂ ዘረባ ኣብቲ መጀመርታ ቁሩብ ከቢድኒ ነይሩ። ብድሕሪኡ ግን ከምዚ ዕረፍቲ ይስማዓኒ ነይሩ። ምሻሎ ብዙሕ ነገራት ንክትገብር፣ ነብስኻ ንክትፍትሽ፣ ነብስኻ ንክትፈልጥ፣ እንታይ እንታይ ክትገብር ኣለካ፣ ካብ ውፅእ ኢልካስ እንታይ እንታይ ትሰርሕ፣ እቲ ስራሓትካሲ ብስነ ስርዓት ትሰርሖ ዶ፣ እቲ ዝግባኣካ ነገራት ተድምዖ ዶ፣ ኣብ ገለገለ ናይ ምስልቻው ባህሪ ኣሎ፣ ኣብ ገለገለ ከዓ ፅቡቅ ስራሓት ትሰርሕ። እቲ ሓደ ከም እቲ ስራሐይ ከም ዘለዎ ይሰርሖ ነይረ። ሓቂ ዘረባ እቲ ስፖርት ሕጂ ንኣብነት ኣብ ገዛ መዓልታዊ ንጎ ተሲአ ዝሰርሖ ዝነበርኩ ሕጂ ከምኡ ክረክብ ኣይከኣልኩን። ግን እቲ ፅቡቅ ነገር መዓልታዊ ዳርጋ ሰዓት ሰዓትን ገለን ብእግረይ፣ ዳርጋ ትራንስፖርት ኣይተጠቀምኩን እንተበልኩ ምግናን ኣይኮነን። ትራንስፖርት ኣይተጠቀምኩን፣ ብፍላይ ናብቲ ቦታ ምስ ከድኩ ትራንስፖርት ዝበሃል ኣይተጠቀምኩን። ኣብ ስቶክሆልም ናይ ግድን እየ ትራንስፖርት ክጥቀም ዘለኒ። ኣብቲ ቦታይ ግን ብዘይ ትራንስፖርት እየ ዝጥቀም ነይረ። ግን ካብ ገዛይ ሓደ ገዛይ ናብ ኣደይ ገዛይ እየ ከዓ ከይደ ነይረ፣ ምስ ኣደይ ስለ ዝነበርኩ። ኣዴኻ ጥራይ ዘይኮነስ ኣደይ እውን ኣላትኒ ኣብ ሽወደን፣ ምስኣ እየ ነይረ። ፅቡቅ ግዜ እውን ምስኣ ኣሕሊፈ። ድሕሪ ክንደይ ዓመት ኮፍ ኢልናስ ክንዕልል ይህን ይህን ከም ኣደን ጓልንሲ ከምኡ ግዜ ረኺብና ኣይንፈልጥና ነርና። ግን ንመጀመርያ ግዜ ግን ከምዚ ኮይና ፅቡቅ የዕሊልና፣ ፅቡቅ ግዜ ምስኣ ከዓ የሕሊፈ፣ ፅቡቅ ዕድል ከዓ ረኺበ ማለት እዩ። ብከምዚ ክገልፆ ይደሊ። ከም ዝበልካዮ ብዙሕ ነገር ክትዛረብ ትኽእል ኢኻ፣ ግን ሓቂ ዘረባ ነዊሕ እዩ። ዳርጋ ወርሒ ሓሊፉ ኣሎ። ሕጂ ናይ ወርሒ ክትዛረብ ትኾንካ ነዊሕ እዩ ትዛረቦ፣ ግን ብከምዚ ኣፅፍፍ ኣቢለ ሕፅር ኣቢለ ክዛረበላ ስለ ዘለኹ እዩ። ጉድ፣ ያ። እዚ ብሓፈሻ እቲ ናይ ሰብ መፃምድትኻ ምሳኻ ምህላውን ዘይምህላውን ዝፈጥሮ ጋፕ፣ ናይቲ ንጥፈታት፣ ናይቲ ስራሕ፣ ናይቲ ሩቲን ኩልካ ብሓደ ትገብሮ ክኸውን ከሎ፣ በቲ ካልእ ወገኑ ክትሪኦ ከለኻ ዝያዳ ፅቡቅ ኮይኑ ዝስምዓካ ድማ፣ ኣይ ቲንክ እቲ ብሓደ ክትከውን ከለኻ ብዙሕ ፀጋታት እንድዩ ዘሎ። ጎኒ ጎኑ ድማ እቲ ሰብ እንታይነቱ ወይ ከዓ እቲ ኢንዲቪጁዋሊዝም ናቱ ከም ግሊ ክጠፍእ ይኽእል እዩ። ናቱ ግዜ ከይህልዎ ይኽእል እዩ። ናይ ባዕሉ ዝገብሮ ነገራት፣ ብፍላይ ሓዳራት ናይ ሓበሻ ዶባት ስለ ዘይብሎም እቲ ሰብሲ ካልእ ሰብ ክቕየር እዩ ዝግደድ። ሓዳር መብዛሕትኡ ግዜ ነቲ ሰብ ይቕይሮ እዩ ኣባና። ከምኡ ክኸውን ኣይግባእን እዩ። ምክንያቱ እቲ ሰብ ቅድሚ ሓዳር ወይ ቅድሚ ውላድ ዝነበሮ ብዙሕ ክብርታት ንሱ ዘድልይዎ ዝጠቕሙኒ ዝብሎም ዝነበረ ስለ ዝወለደ ሓዳር ስለ ዝገበረ ክጠፍኡ ከለዉ እዚ ሰብ እዚ ኣይደንቲቲ ወይ ከዓ መንነቱ የጥፍእ ኣሎ ወይ ከዓ ክብርታቱ ስለ ዘጥፍእ ካልእ ሰብ እዩ ዝቕየር ዘሎ። እዚ ድማ ነቲ ሓዳር እውን ፅቡቕ ኣይኮነን። ምክንያቱ ቀደም ኣብ ፍቕሪ ክትኣቱ ከለኻ ነቲ ሰብ ገለ ብሉፅነት ስለ ዝረኣኻሉ ወይ ነታ ጓል ገለ ብሉፅነት ስለ ዝረኣኻያ ኢኻ ተፋቲኻ። ነቲ ቀደም ዘፍቀርካዮ ኣብ ሓዳር እንተስኢንካዮ ግን ሳምሃው እቲ ሓዳር መንገዲ ቀይሩ ኣሎ ወይ ከዓ እቲ ምስልቻው እቲ ምፅልላእ ካብዚ ዝመፅእ ኮይኑ ይስምዓኒ። ብሓፈሻ እቲ ከምዚ ዓይነት ግዜ ክትወስድ ከለኻ ቀደም ካብ ዝነበረ ፅቡቕ ነገራት ምስኡ ደሚርካ ምስዚ ሕጂ ዘለካ ህይወት ሓላፍነታት ባላንስ ጌርካ ንህይወትካ ንክትፍትሽ፣ ጉዕዞኻ ንኸተለሊ፣ ካበይ ናበይ መፂኻ ኣለኻ፣ ናበይ ክትኸይድ ኣለኻ፣ እንታይ የድልየካ፣ እቲ ካልእ ሰብ እንታይ ዓይነት ፅቡቕ ብልጫታት የምፅኣልካ ነይሩ፣ ከምኡ ድማ ከም ሰብ መጠን ምስቲ ሓደ ሰብ ብሓደ ከለኻ እንታይ ኣጥፊእኻ ነይርካ ወይ ከዓ ናይ ክፋል ናይ ህይወት ብሸለልትነት ወይ ከዓ ብዝኾነ ይኹን ምኽንያት ዘይምግዳስካዮ ግን ዘየሐጉሰካ ዝፀንሐ ንኽተለሊ እሞ ዘድሊ ምትዕርራያት ንኽትገብር ዝያዳ ሓጋዝን ሓደ ኣፍ ደገ ዝኸፍትን ልክዕ ከም ታይም ኣውት ናይ ስፖርት ተሪናያ ከም በዓል ባስኬትቦል ወይ ቮሊቦል ክልተ ጋንታታት ይፃወታ፣ ኣብ ገለ ፖይንት ታይም ኣውት ይብሉ። ስለምንታይ? እታ ሓንቲ ጋንታ ፋሕፋሕ ክብላ ከሎ ሕግታታ ክጠለሊ፣ ተፃወትቲ እቲ ዝተዋህቦም ዕዮታት ብትኽክል እቲ ቅድሚ ፀወታ ትሬኒንግ ገይሮምሉ ዝነበሩ ነገራት ክሰርሕ ወይ ከዓ ክርስዕዎ ወይ ክሰርሕ ኣብ ዘይክእለሉ ደረጃ ምስ ኮኑ እንታይ ይደልዩ? እቲ ኮች ከም ብሓድሽ ነቶም ቲም ፀዊዑ ሄይ ከምዚ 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 ካብ ካልእ ተዓዚቡ ኩነታት ተቐይሩ እንተፀኒሕዎም ዝተወስኻ ከምዚ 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 ኢሉ ቀይሩ ከም ብሓድሽ ኣትዮም ካብ ታሕቲ ንላዕሊ ዝመፁ ብዙሓት ጋንታታት ሓድሽ ዓወት ዘምፁ ብዙሓት ጋንታት ኣለዉ። ስለዚ ከምዚ ዓይነት ታይም ኣውት ድማ ከምኡ ዓይነት ነገር ኣስተውዒልካ ንክትከይድ ይሕግዝ ኮይኑ ተሰሚዕኒ። ንዓኺ ኸ ከመይ ርኢኽዮ ንከምዚ ኩነታት? እዋ ኩሉ ክትገልፆ ፀኒሕካ ኣብ ልበይ ዝፀንሐ እንዳሰሓቅኩ እንታይ ዝበሃል ገብር ፀኒሐ። ብጣዕሚ ኣባና ኣብ ሓበሻ ኦኬ ዝያዳ እቲ ክበድ ይመስለኒ። እታ ጓል ኣንስተይቲ ምስ ወለደት ኣብ ሓዳር ገለ ቁሩብ ንሳ ኣብ ክልቴኻ እንዲ ደሎ እቲ ሓላፍነት ናይ ውላድን ናይ ገለመለን ግን ዝያዳ ኣብኣ ጥራይ ንሳ ኮይኑ ይስማዓኒ ንዓይ። ግን ከምዚ ክትገልፆ ዝፀናሕካ ፀጋታትካ ክተለሊ ብዙሕ ዕድላት ይፈጥረልካ እዩ። ንኣብነት እቲ ወዲ ተባዕታይ ጥራይ እንድሕር ኮይኑ ካብ ደገ ኩሉ ነገራት ሰሪሑ ደቁ ድኣሊ እንድሕር ኮይኑ እታ ኣደ ከዓ ኣብ ገዛ ሰሪሓ ደቃ ትዕቢ እንድሕር ኮይና ሕጂ ከምዚ ክትብል ከለካ ሓቂ ዘረባ ቁሩብ ክብድ ይብል እዩ ክልቴኻ እንታይ ዝበሃል ክትከውን ግን በቲ ኮይኑ በቲ ኮይኑ ክትገብሮ ግን ፅቡቅ እዩ። ዋላ ንሓፂር ግዜ ይኹን ዋላ ንዝተወሰና እንታይ ዝበሃል ይኹን ንክትፈልጦ። ሕጂ ሓደ ሓደ ግዜ ጠንቂ ናይ ፍትሕ ሲ ከምኡ ኮይኑ ይስማዓኒ ንዓይ ኣብዚ ሕጂ ክሓስቦ ከለኹ ከምዚ ኩሉ ግዜ ብሓንሳብ እቲ ናይ ምጭቕጫ ወይ እቲ ዘይ ናይ ምርድዳእ ወይ እቲ ንክትሰማማዕ እንዳኸኣልካ ከለካ ክትሰማማዕ ዘይትኽእል ኣብ ሓደ ቦታ ጥራይ ኮይንካ እንታይ ዝበሃል ክትገብር ቁሩብ ፍንትት ኢልካ ካብቲ ቦታስ ሓደ ሓደ ግዜስ እንታይ ይብሉ ከምዚ ሲ ቁሩብ ግንን እንድሕር ኢልካ እንድሕር ውፅእ እንተኢልካ ሲ ንፋስ ወሲድዎስ እቲ ነገራት ይሃድእ እዩ ገለ ዝብል ኣዘራርባ ኣሎ። ሕጂ ብኸምኡ ክገልፆ ብፍላይ እንድሕር ንኽእሎ ኮይና እታ ኣደ ዋላ ምስ ደቃ ኣብ ዝኾነ ዓዲ ጌሻ ትሕልፈሉ ግዜ ምስ ደቃ እቲ ወዲ ተባዕታይ ከዓ ከምኡ ገሹ ከምዚ ንስኻ ዘለኻዮ ማለት እዩ ከምኡ ዝገብረሉ ነገራት እንተተረኺቡ ፅቡቅ ኮይኑ ይስማዓኒ። ከምዚ ክትብሎ ዝፀናሕካ ብዙሕ ነገራት እዩ። ኣነ ካብ ነብሰይ ካብ ድሪኣሲ ካባኹም ወፅየ ኦፍኮርስ ብዙሕ ስራሓ ስለ ዝነበረኒ ኮለል ብል ነይረ። ዳርጋ ንጎ ወፅየ ዳርጋ ናይ ምሸት ሰዓት 4 ገለ እየ ዝኣቱ ነይረ። ሓደ ሓደ ግዜ ይሰርሕ ስለ ዝነበርኩ ካልእ ካልእ ስራሓት ክሰርሖ ዝግባኣኒ ስለ ዝነበረ ሓደ ሓደ ግዜ ኣይርዳእካን እዩ እቲ ግዜ ይሓልፍ። ግን ኣሎ ውሽጥኻ ዝስማዓካ ኣሎ ኣብ ውሽጥኻ ማለት እዩ። ከምዚ ኣለኻ ከምዚ ጎደለካ ነገር ሲ ይርዳእካ እዩ። ንዓይ ሕጂ ከምኡ ከምዚ ምሽ ኣለካ ምሉእነት ደይስማዓካ ምሽ ኣሎ ገለ ነገር ካብ ኣካላትካ ዝጎደለካ እሞ ከምዚ ንክትረኽቦ ትህንጠ ህንጥዩነት ትገብር። ንዓይ ሕጂ ከምኡ ነገራት ሲ ይስማዓኒ ነይሩ። ክሳብ ሕጂ እውን ከምኡ ዓይነት እዚ ከዓ እንታይ እዩ ክብሎ ምክንያቱ ውፅእ ኢልካ እቲ ፀጋታት ናይ ገዛኻ፣ ፀጋታት ናይ በዓል ቤትካ፣ ፀጋታት ናይ ደቅኻ፣ ፀጋታት ናይ ኩሉ ክትሪኦም ከለካ ኣብቲ ከባቢኻ ገዛኻ ሲ ክሳዕ ክንደይ ከም ትጠምረካ፣ ክሳዕ ክንደይ ከም ትሓቕፈካ፣ ስጋዕ ክንደይ ህይወት ከም ትህበካ ንዓይ ዓብዪ ትምህርቲ ኮይኑ ንዓብዪ ተርእዮ ኮይኑ ቅድሚ ሕጂ ይኸይድ እኮ ነይረ ግን ክኸይድ ከለኹ ኣብ ሓፂር ግዜ እየ ዝኸይድ ኣብ ሓፂር ግዜ እየ ዝምለስ ነይረ። ከምዚ ናይ ሕጂ ግን ኣይኮነን ነይሩ። ሕጂ እዚ ናይ ሕጂ ግን ንውሕ ዝበለ ኣዝዩ ብዙሕ ነገራት ከም ዝምህር ብዙሕ ነገራት ከም ዘስተውዕልን ኣባኹም ዘለኒ ፍቅርን ኣባኻ ስፔሻሊ ኣባኻ ማለት እዩ መምህረይ ኩሉ በዓል ቤተይ ሓወይ መሓዛይ ቤስት መሓዛይ ማለት እዩ። ስለዚ እቲ ኩሉ ስኢንዮ ስለ ዝነበርኩ ሓቂ ዘረባ ፅቡቅ ኣይተሰማዓኒ ነይሩ። ገለገለ ነገራት ነይሩ ዝጎድለኒ ምሻሎ ምስ መሓዛኻስ ቴሌፎን ተዳዊልካ ትዕልል ኢኻ ገለ ዋላ እቲ ከምኡታት ሲ ብዙሕ ግዜ ብናይ ስራሕ ምክንያት ገለስ ኣይነብል ኢና ነርና። ከምቲ ዝድለሲ ዕድላሲ ኣይርከብን ነይሩ። ምሸት እውን ከምኡ እቲ ነገራሲ ቁሩብ ከምቲ ነገራት ኣይኮነን። ስለዚ ብዝተኻእለና መጠን ከምዚ ነገራት እንተነተኣታቱ ፅቡቅ ኮይኑ ይስማዓኒ። እቲ ክነተኣታትዎ ግን ብንዓና ብዝጥዕመና፣ ንሕና ብዝገበርናዮ ከምዚ ናህና ዘይኮነሲ ብኣኻ ብዝጥዕመካ፣ በቲ ናትካ ኢኮኖሚ፣ በቲ ናትካ ኣካይዳ፣ ከም ገዛኻ ኮይንካ በቲ ንዓኻ ዝሕሸካ። ዋላ ኣብ ገዛኻ ኮይንካ እኮ፣ ዋላ እቲ ወዲ ተባዕታይ ኣብ ገለ ቦታ ገይሹ፣ እታ ጓል ኣንስተይቲ እውን ኣብ ገዛ ኮይና ምስ ደቃ ኮይና ኣብቲ ከባቢኣ። ንኣብነት ሲ ኣብዛ ዘለናላ ከተማስ ናብ ካልእ ቦታ ፀሓይ ደሊኻ ወይ ዝኾነ ነገር ደሊኻ ትኸደሉ ምኽንያት የብልካ። ምኽንያቱ ኣብዚኣ ሰዓት እዚኣስ በዛ መሸርፈት ገይረ እየ ነብሰይ ደዝሕላ ዘለኹ። ስለዚ ከምኡ ክንገብር ንኽእል ኢና። ብዙሕ ተዛሪበ መስለኒ። ኮይኑ ይስማዓኒ ንዓይ ብዙሕ ፅቡቕ ነገር ኣለዎ። ንዓይ በቲ ዘጋጠመኒ ግን ዳርጋ ዝበዝሐ ፅቡቕ እዩ። እቲ ፅቡቕ ነገራት ንኸስተውዕል ምሻሉ ኣብቲ ኣወንታዊ ነገር፣ ኣእምሮይሲ ኣብቲ ኣወንታዊ ነገር ከም ደስተውዕል ገይርኒ እዩ ክብል ይገልፅ። በዚኣ ክሓልፋ ደሊ። ያ፣ so ትኽክል ኣለኺ። ብሓፈሻ እቲ ናፍቖት፣ እቲ ኢንፋክት ክትናፍቕ ምኽኣል ሓደ ካብቲ ፍቑራት ነይሮም፣ ፍቑራት ነይርካ ናብ ሓዳር ክትቅይር ከለኻ፣ ብሓደ ክትነብር ክትጅምር ከለኻ ዘጋጥም ፍልልያት እንታይ እዩ? እቲ ቀደም ፍቑራት ከለኻ ንሳ ኣብ ገዛኣ፣ ንስኻ ኣብ ገዛኻ፣ ኩሉ ግዜ ናይ ምንፍፋቕ ባህሪ ኣለካ። እቲ ምንፍፋቕ ነቲ ፍቕሪ ጥዑም ይገብሮ፣ ዕምቆት ከም ዝህልዎ ይገብሮ። ስለዚ ኩሉ ግዜ ብሓደ እንተለኻ ልክዕ ከምዚ ሓደ ዓይነት መግቢ ኩሉ ግዜ ትበልዖ፣ ከምኡ ክኸውን ይኽእል እዩ። ምቅያር የድልዮ እዩ ንህይወት። ብጣዕሚ ደቂ ሰባት ናይ ምምናው ባህሪ ኣለና። እስራኤላውያን ቀደም ኣምላኽ ካብ ሰማይ ማና የውርደሎም ነይሩ። ድሕሪ ቁሩብ ግዜ ግን እቲ ማና እውን ሰልችይዎም። ስለዚ እንታይ እዩ፣ ኩሉ ግዜ ዋላ እቲ ዝበለፀ ነገር፣ እቲ ዝበለፀ ኣብ ህይወት ዘሎ ይምኖን የሰልችወካን ድሕሪ ዝተወሰነ ግዜ። ስለዚ ሓንቲ ካብቲ ምስጢር ናይ ሓጎስ ቫራይቲ ይብልዋ፣ ምቅይያራት። ልክዕ ከምቲ ዝተፈላለየ ምግቢ ዘድልየና፣ ህይወት ድማ ምቅይያራት ዘድልያ። እዚ ሕጂ ኩሉ ግዜ በበይንኻ ክትገይሽ ኣለካ፣ በበይንኻ ክትከይድ ኣለካ ንማለት ኣይኮነን። ካብ ግዜ ናብ ግዜ ግን እቲ ወዲ እንዳ ዓርኩ ድዩ እንዳ ሓዉ ድዩ በይኑ እንድሕር ገይሹ፣ ከምዚ ንሰበይቱ ጸሊኡ ወይ ገለመለ ኣይኮነን። ሳምታይምስ ንሱ ታይም ኦፍ ተኮይኑ ነታ ሰበይቱ፣ ነቶም ደቁ፣ ነቶም ሓዳሩ ሞር ኤነርጂ ሒዙ፣ ሞር ናፍቆት ሒዙ መፅዩ ፅቡቕ ከፍቅሮምን ክሓልየሎምን ከናኸኖምን ይኽእል። ከማ ድማ ንሳ ንሱ ኣብ ስራሕ ከሎ ድዩ ዋላ ምስ ደቁ ተሪፉ ከሎ፣ ከምዚ ንሕና ንኣብነት ኣነ ምስ ደቀይ ነይረ፣ ንስኺ ጌሽኪ ነይርኪ። ኢንፋክት ሕጂ እቲ ንስኺ ከለኺ ኩሉ ግዜ ጥዑም መግቢ ይግበረሎም ገለመለ ምሕንቃቕ ነይሩ እዩ። ንስኺ ምስ ከድኪ ኣውቶማቲካሊ ኣዳፕት ገይሮም ንሶም ከዓ they really ብዙሕ ምርጫታት መግቢ ክህሉ ከም ዘይክእል ይፈልጡ እዮም። ዘለዋ ግን they really enjoy it and this is surprising። ከምዚ ንምግናን ይመስል እምበር ብሓቂ እዮም። ኣይተረዳእካን እምበር ንዊል እኮ ብጣዕሚ ስትረስ ይገብረሉ ነይሩ። ብዙሕ ግዜ ኣብቲ ዝመፀሉ ሰዓት መዓስ ኢኺ ክትከዲ እሞ ይብለኒ፣ ይነግሮ። ከምዚ ፊላይ ክቲ ሰዓት ዕለት ክንዲ ዝኸይድ እየ ተኢለዮ፣ መዓስ ኢኺ ክትምለሲ፣ ክንደይ ኢኺ ክትገብሪ፣ ቀልጢፍኪ ዲኺ ክትመፂ ይብለኒ ነይሩ። ሕጂ ንምንታይ ከምኡ ትብለኒ ኣለኻ ኢለዮሲ፣ ትናፍቐኒ ዲኻ ኮይንካ ገለስ ዶኽ ኢልኒ፣ እወ ኢልኒ። ሕጂ እቲ ወላ ናተይ ምኻድ ክኸይድ ኢለ ካብ ደስምዖምሲ ኦሬዲ ብጣዕሚ፣ ብፍላይ ዊልሲ ብዙሕ ግዜ፣ በቃ ብዙሕ ግዜ ዝሓተኒ ነይሩ። ደሓር ኣብ መወዳእታሲ ደሓን ቀልጢፈ ከም ድመፅእ ክገብር እየ ገለ ኢለዮ። ሕጂ ቁሩብ እንታይ ድበሃል ኮይኑ፣ ዋላ እቲ ክዕለኒ ከሎ ገለስ መዓስ ኢኺ፣ ሰላም ብዙሕ ከይበለንስ መዓስ ኢኺ ክትመፂ እዩ ዝብለኒ ነይሩ። ከምዚ ኦሬዲ እቲ ናፍቆት ዋላ ንሳቶምሲ ይሪኦ ነይረ ካብኣቶም፣ ኣዝዮም ብዙሕ ነገራት እዮም ተቐይሮም። ነገራት ኣደ እንተላ ወይ ጓል ኣንስተይቲ እንተላ እቲ ገዛ ብዙሕ ነገራት ይቐሉ እዮም። እዚኣ ድማ ቁሩብ ከዓ ከነንፀባርቐላ ዘለና እቲ ሓቂ፣ ቆልዑ ድማ ምስ ኣቦኦም ክኾኑ ከዓ ይፈትዉ እዮም። ምክንያቱ ደቂ ኣንስትዮ ኖርማሊ ሕግታት ብዙሕ እዩ ዘለክን። ሶፍት ስለምንታይ ኣብቲ ተሪፉ፣ ነገራት ስለምንታይ ከምዚ ኮይኖም፣ ፐርፌክሽን ኣለክን ደቂ ኣንስትዮ። ኣብ ደቂ ተባዕትዮ እዚኦም ነገራት የለውን። ሕጂ እቶም ቆልዓ ኣወዳት ተኮይኖም ከምዚ ናትና ማለት እዩ፣ እቲ ሩልስ ስለ ዘየለ ኣብቲ ገዛ they really enjoy it. So this is very interesting. ዋላ እቲ ምቹእነት፣ ምቹእ ዝኾነ ነገራት እንተጎደለ በቲ ካልእ ወገን ከዓ ሪላክስድ ስለ ዝነበሩ፣ ኮርስ ዋላ ንስኺ ከለኻ ኣነ ስትሪክት እየ፣ ሕግታት ኣሎ። ኣነ ከምዚ ኖርማል ሻላ ዝብል ሰብ ኣይኮንኩን። ግን ከምኡ ከሎ እውን ቤዚክሊ ዕዮ ገዛ እንድሕር ሰሪሑ እቲ ቆልዓ፣ ነብሱ እንተተሓፂቡ፣ ሩልስ ናተይ ውሑዳት እዮም። እቶም ግራውንድ፣ እቶም ኣገደስቲ ዝበልኩም እሶም ተገይሮም፣ ብግቡእ እንተተገይሮም እሶም ድሕሪ ናፅነት ኣለዎም ንብዙሕ ነገራት። So they kind of ኣነ ንስኺ ምስ ከድኪ ውሑድ ግዜ ገለገለ ብዙሕ ግዜ ግን ክመፁ ጀሚሮም ማለት እዩ። But the end of the day በንፃር ብኩሉ ኩሉ ክትሪኦ ከለኻ እቲ ምቅይያራት የዕብየካ እዩ። ብሓቂ ንዓይ እዘን ዝሓለፋ 2 ዓመት ኣብ ገዛ ብጣዕሚ ደኺመ ነይረ፣ ብዙሕ ኣይሰርሕን ነይረ። Of course ቢዚ እየ ኩሉ ግዜ፣ obviously ብዙሕ ስራሕ ኣለኒ። ኮፍ ኢለ ቴሌቪዥን ዝርእየሉ ግዜ ወይ ህሞት እውን የብለይን ኣነ። ንስኻ ብከደመ ሪሞት ከማን ኣይረኣኽዎ ኖርማሊ። ምስታት እውን ቁሩብ ትለይ ግን ፅቡቅ ግዜ ኣሕሊፍኩም ኢኹም ሰለስቲኹም። ሰለስቲኹም ሲ ብዙሕ ፅቡቅ ግዜ ኣሕሊፍኩም ማለት ሲ ወላ ከምዚ ናይ ሕጂ ኮይንኩም ኣይትፈልጡን ኢኹም ነርኩም። እዚ ኩሉ ካብቲ ብሓንሳብ ንኾነሉ ሲ ሕጂ እኮ ዳርጋ እዚኣ ንስኻ ምስ ገሽካ እዮም እዘን 3 መዓልቲ ዘይነበሩ ምሳኻ እምበር ኦልሞስት 3 ሰሙን ድዮም ዳርጋ ካብቲ ኣነ ዝኸይድ ማለት እዩ። ስለዚ ሲ ፅቡቅ ግዜ ሕሊፍኩም እውን ክትኮኑ ንስኻትኩም፣ እቲ ናተይ ምፍላይ ጥራይ ዘይኮነ ሲ ሓደ ሓደ ግዜስ ኣሎ ከምዚ ክትብሎ ዝፀናሕካ፣ ንሕና ቁሩብ ደቂ ኣንስትዮ ቁሩብ ሕግታት ኣለና ከምዚ ሓደ ሓደ ግዜ ግን ሸለል በሃልቲ ከዓ ክንከውን ኣለና። ኣነ ሕጂ ከምኡ ይብል እየ ሓደ ሓደ ግዜ ገለ በቃ ስቕ ኢልካ ከም ደስ ዝበሎም ግን እንታይ እዩ ሓደ ሓደ ግዜ ከዓ እንታይ የተሓሳስበካ ፅባሕ ንግሆ ህይወት ምስ ሓዙ፣ ናብርኦም ምስ ገበሩ፣ ገዝኦም ምስ ሓዙ ሲ ከመይ ዓይነት ህይወት ክኾኑ እዮም ኢልካ። ሕጂ ንሳት ብዙሕ ግዜ ሕጂ ክንዘራረብ ከለና ከምኡ እየ ዝብሎም፣ ፅባሕ ንግሆ ከምዚ ክትገብሩ ኢኹም፣ ገዛኹም ክትሕዙ ኢኹም፣ ንጎዳ ከምዚ ከማና ይኾኑ። ንሕና እኮ ኣብ ገዛ ማንካ ስለ ዘይነልዕል ዝነበርና፣ ክዳን ስለ ዘይንሓፅብ ዝነበርና፣ ክሽነ ስለ ዘይንሰርሕ ዝነበርና፣ ኖርማል ወዲ ኣብ ኤርትራ ኣዋልድ ኣሕዋት ተለዎ ብዙሕ ነገር ኣይገብርን እዩ። እዚ ከዓ እቲ ሕብረተሰብ ከምኡ ስለ ዝኾነ፣ ስለዚ ደገ ምስ መፃኻ ከምዚ ክልቲኡ ኢድካስ ናይ ፀጋም ይኸውን ማለት እዩ። ዝኾነ ነገር ክገብር ኣይክእልን እዩ። እዚ ተፅዕኖ ይገብረልካ፣ ከምኡ እውን ናይ ፅግዕትንነት ባህሪ የጥርየልካ እዩ። እዚኣ ናቶም ኣወዳት እዩ። ንስኻ ኩሉ ግዜ ኩሉ ነገርካ ባዕልካ ክትገብሮ ፍትን ክሳብ ዘይከኣልካ ፅቡቅ ነገር ክመፀካ ኣይክእልን እዩ። ምክንያቱ ዋላ እቶም ቀለልቲ ንኣሽቱ ነገራት ትብሎም ንሳቶም እውን ክትክእሎም ክትክእል ኣለካ ኢለ እየ ዝኣምን ኣነ። እናኸኣልካዮም ሓገዝ ክትረክብ ከለካ ካብኣ ወይ ካብ ካልእ it's really good። ከምኡ ድማ እተን ደቂ ኣንስትዮ ድማ sometimes ኣወዳት ከማኽን ክኾኑ ኣይክእሉን እዮም። ኣወዳት very very simplistic mind እዩ ዘለና። ወዲ actually እቲ ዝቐለለ ፍጥረት እዩ ኣብ ዓለም። Like ንወዲ ሲ ነገራት ኣዝዮም ቀለልቲ እዮም። ሓንቲ ካምቻን ሓንቲ ስረን 6 መዓልቲ ዝኽደን ፍጥረት ኢና ንዛረብ ዘለና ብዘይ ቃል ዓለም። ስለዚ life is a lot simple ከም ወዲ ክትሪኦ ከለካ። You need very little things. You don't need ኩሉ ነገራት ንጓል ኣንስተይቲ ዘድሊ ንወዲ ኣየድልዮም እዩ። እቶም ቆልዑ ከዓ ኣወዳት ተኮይኖም somehow they are pretty much ከማና እዮም። ሕጂ እቲ ትሪኦ ኢኻ ፅባሕ ንግሆ ፐርፌክት ኩሉ ነገር ክኽእልዎ ትፅበ ኢኻ፣ ግን somehow ትምህሮም ኣለካ። ግን a little bit ንወዲ ከም ወዲ ትሪት ክትገብሮ ኣለካ። ኩሉ ነገር ከም ብስርዓት ነቲ ክገብር ኣይክእልን እዩ። ወድና ደራበ እዩ ዝኸይድ። ፅቡቅ እዩ ማለት ኣይኮንኩን፣ ግን sometimes ክንፈልጥ ከዓ ክንክእል ኣለና። ኣብ ዓለም እቶም ስልችዋት ህኩያት ፈጠርቲ ንሳቶም እዮም። ስለምንታይ? መብዛሕትኡ ግዜ ብእዋኑ ስለ ዘይገብሮ ነገር ምስ ተኣከቦም ሓደ በሊሕ መንገዲ ክፈጥሩ ኣለዎ። That's why ድማ ኢኖቬሽን መብዛሕትኡ ግዜ ምስ ስልችዋት ወይ ከዓ እቶም ብሪልየንት ሰባት ስልችዋት እዮም፣ ዲስኦርጋናይዝድ ኮይኖም እዮም ዝፀንሑ። ነገራት ኩሎም ኣብ ቦትኦም ተትሕዞም ተኮይንካ ሓድሽ መንገዲ ንክትፈጥር ዕድል የብልካ። ምክንያቱ ሓድሽ መንገዲ ዘድልየካ እኮ እቲ ዘሎ ምስራሕ እንተ ኣብይካ ጥራይ እዩ። ኩሉ ነገር ፐርፌክት ዝሰርሕ እንተሎ ሓድሽ ክትፈጥር ኣይትግደድን ኢኻ። ኩሉ ነገራት ሕውስውስ ኢሉ ዓቕልካ እንተፅቢብካ ግን I need a solution ክትብል ትጅምር። ምክንያቱ እቲ ፀገም ጎበዝ ስለ ዝኾነ። Anyway, quite different topic፣ ካብቲ ቶፒክና ከይንወፅእ። ሓንቲ ኣብዚኣ ክጠቕሳ ዝደሊ ኣገዳሲት፣ ዋላ እኳ እቲ ናይ ገዛን ገለ እንተኾነ፣ ከም ወዲ ሓደ ግዜ ዋላ ከም ጓል እውን ናይ በይንኺ ግዜ፣ ናይ በይንኻ ግዜ ክህልወካ ኣገዳሲ ኮይኑ ረኺበዮ። ምክንያቱ ካብቲ ንስኺ ዝኸድክሉ እቲ ናይ ምንባብ ኢንተንሲቲ ብጣዕሚ ወሲኹ። ቢካዝ ብዙሕ ግዜ ክትዘራረብ ገለመለ ወይ ክትዕልል ወይ ገለመለ ገለ ክትገብር ክትሕልፎ ከለካ ኣብ በይንኻ ምስ ኮንካ ሞር ግዜ እዩ ዘለካ። ነቲ ብፍላይ ናይ ንባብ ከምኡ ናይ ትምህርቲ ገለመለ ድልየት ዘለዎ ንሰብ ብጣዕሚ ክቕልጥፍ ይኽእል እዩ። ስለዚ ሰምታይምስ ንእሽተይ ታይም ኣውት ወሲድካ ንኸተንብብ፣ ንኽትምሃር፣ ንኽትዓቢ። ንኣብነት ሕጅስ ኣብ ፕራግ ኣለኹ። ትማሊ ጥራይሲ ሓደ ኣርባዕተ ድዩ ሓሙሽተ ቻፕተር ናይ ሓንቲ መፅሓፍ ሰምዓ ዘለኹ ወዲአዮ ወክ እናገበርኩ። ኦልሞስት ሓንቲ መፅሓፍ ኣብ 2 መዓልቲ ወዲየ ኣለኹ። ዓባይ መፅሓፍ እያ። So እንታይ ማለት እዩ? ከምዚ ፍሪ ክትከውን በይንኻ ክትከውን ከለኻ ብዙሕ ነገር እቲ ዎክ ሕጂ ኣነ ንስኺ እንተ ንነብር እናዓለልና ምኸድና ነርና። It's not bad, but the same walk ብምሉእ ክትገብሮ ትኽእል፣ ብዙሕ ነገር ከተሳልጠሉ ትኽእል። And it's really sometimes በይንኻ ምዃን ከምዚ ኩሉ ግዜ ሰብ ዘድልየካ ኮይኑ ዝስምዓካ ጌጋ እዩ። ከምኡ እንተዝኾን ነይሩ ኣምላኽ ከክልተ ገይሩ ምፈጠረና ነይሩ። በይንኻ ክትከውን ከም ዘለካ ጽቡቕ ምዃኑ ስለ ዝፈለጠ እዩ ንነፍሲ ወከፍ ሰብ በይኑ ፈጢርዎ። ካልኣይቲ ተድልየካ ኣብ ገለ ደረጃ ምስ በጻሕካ፣ ገለ ደረጃ ምስ በጻሕካ ኣብ ህይወትካ ካልኣይቲ ተድልየካ ወይ ካልኣይ የድልየኪ። ነዊሕ ዘረባ ተዛሪብና ኣለና። እቶም ሰዓብትና ከይስልችዎም እንታይ ትውስኹ ሕጂ? ሓንቲ ሕቶ ክበኪ ናኺ፣ ካብዚ ኩሉ ዝለንቀነ ዝራኽዮ ምርኩስ ብምግባርሲ ሓዳራትና ብድሆ ዝኾንዎ ኣብዚ እዋን እዚ ፍቕራዊ ህይወት ይኹን ሓዳርሲ ብድሆ ዝኾንዎ ትብልዮም ነጥብታት እስከ ጥቐስልና፣ ብኣ ጌርና እውን ክነብል ንኽእል ኢና። ጽቡቕ፣ ኩሉ ክትገልጾ ጸኒሕካ ብጣዕሚ ጽቡቕ፣ ደስ ዝብል እዩ። ክውስኸላሽ እውን እንተዘይኮይነ ግን ካብዛ ሕቶ ደምጻኻያ ክምልስ እንድሕር ኮይነ፣ ሓደ ከም ቀዳማይ ነጥቢ ክሕዞ ዘይምርድዳእ፣ ዘይምውሕሓጥ ምሻሎ ንመግቢ ጥራይ ኣይኮናን ብኣፍና ንውሕጦ። ክልቴና እውን ሓድሕድና ክንወሓሓጥ ክንክእል ኣለና፣ ክንረዳዳእ ክንክእል ኣለና፣ ክንሰማማዕ። እቲ ሓደ ክውፃዕ ስእልካ ክትሪኦ የብልካን። እቲ ሓንቲ ክትውፃዕ እንከላ፣ እቲ ሓንቲ ክፋል ክትውፃዕ እንከላ ስእልካ ክትሪኦ የብልካን። ምክንያቱ ሓዳር ማለት ሓበራዊ ህይወት፣ ሓበራዊ ስራሕ፣ ብሓደ ኢድ ትሰርሖ ህይወት እዩ ክኸውን። ሕጂ ንኣብነት 50-50 ዘይኮነሲ ልዕሊ 50 ናይ ክልቴኻ 100% እውን ክትሰርሕ ክትክእል ኣለካ ኣብኡ ዕዉት ንክትከውን። ምክንያቱ 50-50 ተልካ ነቲ ሓደ 50 ናብቲ ሓደ ገፅ ስለ ክትሪኦ ኢኻ ወይ ናብኣ ክትሪኦ ኢኻ ወይ ናብኣ፣ ግን ክልቴኻ 100% ክትሰርሕ ክትክእል ኣለካ። ነዚ እዚ እዩ ሕጂ ሓደ ዓቢ ብድሆ ኮይና ዘሎ ኣብ ናህና ሕብረተሰብ ብፍላይ ክሪኦ እንከለኹ ብዝተፈላለየ ዋላ ሰባት ክዛረቡ ክሰምዕ እንከለኹ ገለ እዚ ኮይኑ ይስምዓኒ። ካልኣይ ከዓ ሕጂ ኣነ ኣብቲ ውድድር ከም ጓል ኣንስተይቲ ክገልፆ እንድሕር ኮይነ ውድድር በቃ ናህና ፍሉይ እዩ። በቃ ኣነ ንኣብነት ኣነ ውራይ እንድሕር ገይረ ናተይ ውራይ ደሓን ድኾነት ምሻለካ ኦኬ ብዙሕ ወፃኢታት ኣውፅኤ ገለ መለ ገይረ፣ እታ ሓንቲ ጓል ኣንስተይቲ ዋላ ካብተን ናተይ መሓዙተይ ወይ ካብተን ናተይ ሰርክል ካብቲ ናተይ ዝበለፀ ፍሉይ ነገር ንክትገብር ሕጂ እቲ ውድድር ኣብ ከምኡ ኣብ ክዳውንቲ፣ ኣብ ሜክኣባት ዶ፣ ኣብ ፀጉሪ ዶ፣ ዋላ ኣብ ውራያት ትገብሮ ክዳውንቲ ዶ ሕጂ ኣብ እዚ ክብል እንከለኹ ካብ ገለገለ ዝሰማዕኮ እዩ። ከምዚ ባዕለይ ዝፈጠርኮ ወይ ባዕለይ ዝሓሰብኮ ይኮንኩ፣ ግን ብዝተፈላለየ ክርኢ እንከለኹ ሕጂ ይብል ነይረስ ይሓስብ ነይረ ዋይ ንሕና ኩልና ደቂ ኣንስትዮ ማለት ኣይኮንኩን፣ ግን ከምኡ ንሓስብ ከምኡ ዓይነት ናይ ኣብ ዕብየት ስለምንታይ ኣብ ትምህርቲ ኣብ ዕብየት ምሻሎ ኣብቲ ንስኻ ክትዓብየሉ ዝግባኣካ ኣብ ስራሕ ድዩ ኣብ ዝተፈላለየ ነገራት ክትወዳደር ኣብ ከምኡ ሞር ሓይልና እንተንገብር ይብል። ሕጂ እዚ ብዙሕ ምውድዳር ኮይኑ ይስማዓኒ። ካብ ኣነ ደስተውዓልክዎ ዋላ ብዝሓለፈ ከይደ እንከለኹ ዝረኣኽዎ ብዙሕ ዋላ ሕጂ ኣብቲኣ ጠቒስካ ነርካ ንስኻ እንታይ ትብል ነርካ ሓንቲ እንታይ ክትብል ሰሚዐያሲ ኩሉ ግዜስ በበይኖም እዮም ስራሕ ይሰርሑ ገለ ብዙሕ ግዜስ ሓፂር ግዜ እዮም ዝራኸቡ ነይሮም። ሕጂ እዚ ናይ ኮቪድ ምስ መፀ ምስ ተራኸቡ በቃ ከምዚ ፀላዕላዕ ክብሎም ጀሚሩ፣ ነቲ ነገራት ኣዝዩ ይከብዶም ነይሩ። ሕጂ እዚ እንታይ እዩ እቲ ነገራት ኣጋጢሙ ዘሎ ገለገለ እኮ እቲ ኮቪድ እኮ ንሰናይ ነገር ተጠቂሙሉ ብዙሕ ነገራት ሰብ ህይወቱ ቀይሩሉ እዩ። ገለገለና ከዓኒ ከምዚ ኣዝዩ ክበድ ፈጢርና፣ ኣዝዩ ፀቕጢ ፈጢርና፣ ኣዝዩ ምሻሎ ኣብ ዘይተደልየ ነገራት ዘብፅሓና ነገራት ኣሎ። እዩ ክንረዳዳእ ኣለና፣ ክንወሓጥ ኣለና። ምክንያቱ ኩሉ ግዜ ከዓ ሓንቲ ከዓ ከይበልኩዋ ክሓልፍ የደሊ ምስ ሰብኣይካ ኣነ ንስኻ ንኣብነት ተዛረብናዮ ናይ ውሽጥና ኣብ ውሽጥና ኣብ ገዛና ኣነ ከብደይ ዘይዓቆረቶ ናይ ካልእ ከብዲ ክትዓቆረለይ ኢለ ክፅበይ የብለይን። ብፍላይ ኣብ ናይ ሓዳርካ ዝኾነ ሳልሳይ ኣካል ክትእትወሉ የብልካ። እንተኽኢልካ ባዕልኻ ይህን ምሂን ኢልካ ተረዳዲእካ። ብፍላይ ንሕና እዚ ቆልዑ ይኮናን ኦልሬዲ ዓቢና ኢና፣ ቆልዑ ክንዕቢ ቆልዑ ንዕቢ ዘለና ሰባት ኢና። ስለዚ ኩሉ ግዜ ናይ ገዛና ኣብ ገዛና ናይ ደገ ኣብ ደገ እዚታት ክንፈላልዮ ክንክእል ኣለና። ዋላ ንምንታይ ቤስት መሓዛና ትኹን ዝንገር ኣሎ ዘይንገር ኣሎ፣ እዚ ብዓቢኡ ክንሰርሓሉ ኣለና ኢለ ይሓስብ። ኣነ ከም ጓል ኣንስተይቲ ይሰርሓሉ እየ እውን ኣነ ኣብ ነብሰይ ዝኾነ ነገር ምስ ዝኾነ ሰብ ኣይዛረብን እየ፣ ዋላ ምስ ስድራ ይኹን ዋላ ምስ ገለ ይኹን ኣይዛረብን እየ። ግን ተፈጥሮ እዩ ናተይ ካብ ቀደመይ ዋላ መሓሰይ ሕጂ ፅቡቅ ደይስምዐን ኣሎ ገለገሊአን ግን ተፈጥሮ እዩ ኣሎ። ኣነ ዝኽእሎ ኣይዛረበሉን እየ፣ እቲ ዝዝረብ ኖርማል ዝዕሎ ከዓ ይዕልል ማለት እዩ። ምስ መሓሰይ ብዙሕ መልሲ ይሂበካ ነዋሕ። ንብዙሕ ሰብ ክጠቅም ዝኽእል እዩ፣ መተሓሳሰቢ እውን ክኸውን ዝኽእል እዩ። Yes, I think እቲ ኩሉ ዝበሃል ኢልክዮ ኢኺ። ብሓፈሻ ግን ከምኡ ዝብል ኣነ too much time or too little time ዝብል ነገር ይረኣኒ። በቲ ሓደ ብዙሕ ግዜ ብሓደ ምጥፋእ ዳርጋ ብዙሕ ግዜ ብሓደ ስለ ተጥፍእ ትሰላቾ፣ በቲ ከዓ ጠቕላላ ግዜ ዘይትወሃሃብ ክልቲኡ ፀገም እዩ ድማ። ስለዚ ባላንስ ክሕሉ ክኽእል ኣለዎ። ኣመና ግዜ ብሓደ እንተለኻ ክትሰላቾ ኢኻ። ክንዲ ምንታይ ፍቕሪ ነይሩካ ክትሰላቾ? ኣቶ ትፋቐር እያ፣ ብርግፅ እያ። ከምኡ ድማ ግዜ ዘይትህብ ተኮይንካ ከዓ ፍቕሪ ክጠፍእ እዩ። ምክንያቱ ፍቕሪ ኣብ ግዜ ስለ ዝምርኮስ። ስለዚ ባላንስ ክንሕሉ ክንክእል ኣለና። ብዙሕ ግዜ እንተለና ቁሩብ ክንፈላለ ንፈትን። ብዝተፈላለየ ስራሕ ድዩ ዋላ በይንና ወክ ምግባር ድዩ ገለ መለ። ብሓደ ግዜ ዘይብልና እንተኮይንና ከዓ ግዜ ብሓደ ነጥፍእ እቲ ዝዓበየ ንሱ ስለ ዝኾነ ንህይወት። ካብኡ ምቕፃል ስድራ ቤታትና ዝፈጥሩልና ተፅዕኖታት ድማ ባላንስ ክንገብሮ ኣለና። ሕብረተሰብና ብቁጠባ ብጣዕሚ ከም ዝሰሓብ ከም ዝዋጠር፣ ስድራኣ ንዓ ስድርኡ ንዕኡ ቤተሰብ ገለ ገለ ኩሉ ማሕበራት ቤተክርስትያናት ኤቭሪቲንግ እዩ ገንዘብ ዝደሊ ካብቲ ውሑድ ኣታዊ ናይቲ ሰብ። ስለዚ እዚ ድማ ዝፈጥሮ ነውፅን ተፅዕኖን ኣለዎ። ስለዚ እዚታት ከብሎም ዝፀንሐ ካልእ ምስ ተወሰኸ እዩ እቲ ሓዳራት ዘብል ዘሎ። ናትካ ሓላፍነት፣ ናትካ ሓላፍነት ግን ኩሉ ግዜ እቲ ሓዳርኩም እያ። ናምበር ዋን ሓዳር ተለካ እቲ ሓዳር፣ ካልእ ኩሉ ነናቱ መንገዲ ኣለዎ፣ ነናቱ ተዋፅኦ ኣለዎ። ኣብ ኤርትራ ሰብኣይን ሰበይትን ምስ ተመርዓዉ ወዲኦም እዮም። ኣቦን ኣደን ኣዋህሊሎም ገንዘብ ዓዲ ኣዋህሊሉ ገዝሚ ሓዳር መውፅኢ ይህቦም። ስለምንታይ? ሓዳር ነዊሕ ጉዕዞ ክልቲኦም ሓገዝ ዘድልዮም እዩ። ኣብ ኤውሮፓ በንፃሩ ንኻልኦት እናሓገዙ ነቲ ሓዳሮም መውፅኢ እውን የብሎም። ስለዚ እዚታት ድማ እዩ ነቲ ሓዳር ካብ ቀፃልነት ተውፅኦ ዘሎ። ድሕሪት ተመሊስና በቲ ክብርታት ናይ ባህልና በቲ ኮመን ሰንስ እንተኸይድና ዝበለፀ ክኸውን ይኽእል። ልዕሊ ኩሉ ግን ዘበኑ እውን በዳሂ ስለ ዝኾነ ምርጫታት ስለ ዘለዎ ህይወት ካልእ ምናልባት ክንሪኦ ኢና እቲ ሲስተማት ዝፈጥሮ ዘሎ ተፅዕኖ እውን ኣብ ካልእ ግዜ ንሪኦ። ንሎሚ ግን ትቲና ኣብዚ ክንውዲና ንውሕና ኣለና። ብጣዕሚ ንብዙሓት ሰዓብቲ ከይተረዳእና ነዊሕ ስለ ዝተፈላለና ይመስለኒ። Thank you so much guys ስለተሰቲኹሞ። ፊድባክ ናትኩም ንትቲና እውን ፊድባክ ክትቡልና ተስፋ ንገብር። ከም ወትሩ ካልእ ትሕዝቶታት ሒዝና ክንቀርብ ኢና። ኣብ ካልእ ኣርእስቲ ብካልእ ኣጋጣሚ ክሳብ ንራኸብ ግን ደሓን ኩኑ ንብለኩም። ቻው በልዮም ትቲ። ኣነ እውን ንኩልኻትኩም የመስግነኩም ስለቲ ትህቡና ሃናፂ ርእይቶ፣ ሃናፂ ነቐፌታ ካብ ልቢ ኢና ነመስግነኩም። ከምኡታት ከዓ የድልየና እዩ። ብፍላይ እቲ ነቐፌታ ክትሰዱና እንከለኹም ዝያዳ ተሃኒፅና፣ ዝያዳ ተማሂርና፣ ዝያዳ ዓቢና ክንመፅእ ስለ ንኽእል ኩሉ ግዜ ሃናፂ ርእይቶን ሃናፂ ነቐፌታን ኣይትግደፉ። ፍቅር ከዓ ብሰላም ንገዛኻ ይምለስካ፣ ይኣኽለካ። ሕጅስ ንገዛኻ ናብዚ ዘምልስ ብሰላም ክትኣቱ። ዘለኹ ክልተ መዓልቲ ካ ተሪፍኒ ኣሎ። I'm about to come. Yeah, definitely. I'm looking forward to ጽቡቅ ክልተ መዓልቲ እኮ ኣባ ነዊሕ ትምለስ ኮይ ትመስልኒ ኢኻ ክርእየካ እንከለኹ ጥዒምካ ደሎ። እወ። ብዙሕ ኣይጠዓመና ኣሎ ክምለስ እየ ደሓን። ካብ ስዊዝ ዝጥዕም የለን፣ ካብ ሓዳርካ ዝጥዕም የለን፣ ካብ ህይወትካ ዝጥዕም የለን። Welcome, welcome all the time. ብሰላም ተመለስ። Thank you, darling. ናፊቕናካ ኣለና። Thank you so much. I miss you too. I hope ኣብ ቀረባ ግዜ ክንራኸብ። ክሳብ ሽዑ ግን ንዓኺ ቻው፣ ነቶም ኦዲየንስ ናትና ካልእ ኩሉ ደሓን ቀንዩ። ንኩላትና። ጽቡቕ ንምነየልኩም። ቻው። እግዚኣብሔር ሰላሙ የብዝሓልና። ሰሰናዩ። ቻው።